إذا بمهازوتن مسحرتن جويس ماير مينسترينات حجز أوربلكم مدبي يواتكم تزيفتكم جزاهم كيدو مس نفسكم أخيبا قبروا زعبا تحسبوا سنحكم دم حسابه كندا بكل نجار موقاس مس نفسكم أخيبا قبروا كمون كابتج أناوي تحساسباكم نخت جلاجلو جزيون تخينوا نفسكم حتتوا بأمنت كلا نجار محلو حدا نجاريو أبتمكرو خاهلو كخال نجاريو بحق ومجد خاهلو كحدا نجاريو كم تانا زبلو بحق ناتنا زخنا برخت بزحيو مخنياتو كريستوس لازموتا دمو فاسيسو بدمو حدش كيدان حاتي مويو كم دقما يستولد أماني دما مسؤو هباراوي ورستينا ورشا دما ألنا بحق ناتنايو جن حدا جيزي نسبات قداي زخون مونانيو إسرائيلاويان كبارنت كاب جبس واسيوم يوم أب جبس باروت يوم نيرو مسناي حاتيات باريا مخان معريو أملاخ ملأختنا لأخلهم نموسي مدهاني يسوس كريستوس ليقولنا نحنا ون كبارنت حاتيات واسينا لنا كبارنت فرعون واسيوم نام مدري تسفى اتبها البوتا أمرحو كبرنت حاتيات وسينا كله مبسعتات أملاخ نسمع أبهيوتنا خميجيرنا خمنا مچاچوم دماغ نمهر نجمر صبو إسرائيلاويان مصحف قدس كم زبلو نبرخا حلفو نبرم كوخنا برر خلو تخيلو نتبرخا ناساقره نعسرت حدا معالتات قعزو نيرو يخون برقلا خبقاتو ما مودة أتا قدم مئتا وماربعة نوحين حسرون مريرن آمتات وسيدولهم بزخونه مبزحتهم أي قبرون كابتم زواتو حيالو مليون سبات أستات مليون فرعاني مثلا مسحسانات از يوم حدات نام مدر تسفعتو إياسو كاليبن قال خابتم أب إدمه تحتات النزينو برو قلعون أمودة تأملاخ مسأتو مسلچو نام مدر تسفع أي تأتوني خم مبالك كال حجي زانتاتهم رئينا رئيسنا نغنيونا انت عينت عشنت يو إلا نحسب نعسرت حدا معالتو قعزون تزخوون كما جيرو 4 عامت كوستو لهم كيلو كن لو مشات كاب دقاسنا تبارابينا تجيري داخن شتتالنا بزحات كابانا دما حدا آخرانا دقاقيمنا ننوح عوان نخلل كم تسانحنا تغنزيبنا كمونا أخاتكمنا لو مشات كالي كتحالفون كالتفكمنا مدر تسفا كسوقو من جزيويو سلازي اتتصقم صلاتهم يوم مسيلوهم اسماعيلاويانن هواويانن يبوساويانن كنعاناويانن يوم نيروم كلاتنا ناي بعلنا ملكتاويانن ألنا حما أساباويانن اتهم قرتش قربابتاويانن حماماتاويانن دخنتاويانن اتهم حما أتحلفاتاويانن كلاتنا ناي بعلناويانن ألنا تصقمنا ديوم إلا نحسب دابلوساويانن دابلوسيو نباينا انتزقرفن إذن كال انت زخون قلنا زمزنا قدم بزح عامتات جميرة نزب عمقات مسدلخو أنا بتعم بنصور كاب قدس مصحف تخنمار كم نخيل صقامهم صلاتهم كم زي كونوا ترديوني مخنياتو رأيو أملاخ أبقونهم كم زنبرا خموون أملاخ مسانا انتخينو من أنصارنا خون يخيل أملاخ مسانا انتخينو أبزع عالم كسعر الناس خيل يلن أملاخ دما أبقونهم نيرو نسو دما أزيز بلكم زلخو خدقبرو انتخينكم أبز برخا قلت فكعزو خدقبرو مبزعتاتي كتستماغرو تخيل يخميلوهم قنكم أي قبرون طلعتهم أي نبرون كنعاناويانن فريساويانن هواويانن كلهم طلعتهم أي نبرون تامدرز نبرو جزوفات أي نبرون جوجوية تحساسبهم يونيرو كمون تجيج عملاختا كم تأملاخ زد اليوم كمي كم زحسبو أي فلتون نيرو فتصم كبارنا تواسيخم من قدهم كتحاسبون نبناس الناس وسد من قدهم كتحاسبون تخيليخم أملاخ بزد اليوم مقد كتحاسبون تتماهيركم تعويدك بارنت كتحسب أيك آلنيو حقوس كوينكا قعهم جنكتن كتحسب أيك آلنيو أبارنت حاتيات كم زلخا إن حسبكا كاب حاتيات نتساخد كون أيك آلنيو نايز عابي آبنت أبرومي معراف شدوش تركب أبرومي معراف شدوش تأوصر خلته أولوس كمزيلو نحاتيات مويتكا خلخا خمي جيركاب حاتيات كتنبر مزحف قدوس كريستوس مسموته أبو كم زموتنا نحاتيات نام مسكال كم زوسدون نحاتيات كم
ዝሞትናን ናብ ህያው ጽድቅን ይነግረና። እዚ እንታይ ማለት ምዃኑ ትፈልጡ ዲኹም? ሓደ ክፋልኩም ኣሎ። እቲ ዳግማይ ዝተወለደ ክፋልኩም ምስ ሓጢኣት ዝኾነ ርክብ ክገብር ኣይደልን እዩ፣ ንሓጢኣት ሞይቱ እዩ። ስለዚ ሕጂ ሓጢኣትን ትገብሩ ዘሻቕለኩም ቅድሚ ዳግማይ ሙላድኩም ኣይሻቕለኩምን ኣየገድሰኩምን ፈቲኹም ኢኹም ኣስተማቒርኩምዎ። ዳግማይ ምስ ተወለድኩም ግን ሕጂ ሓድሽ ናይ ጸገማት ስብስብ ኣለኩም። ምክንያቱ ድሕሪ ሕጂ ብምቾት ሓጢኣት ክትገብሩ ስለ ዘይትኽእሉ መሕዘኒ ይገብረኩም። ስለዚ ሓጢኣት ክገብር ዘይደሊ ክፋልኩም ኣሎ። እንተኾነ ግን ገና ስጋ ዘይተሓደሰ ኣእምሮ ዱር ካብ ቁፅፅር ወፃእ ዝኾነ ስምዒታትን ገታር ድሌትን ብኣምላኽን ብመንፈስ ቅዱስን ክስራሕ ዘለዎ ሒዝካ ትኸይድ ኣለኻ። ብሓቂ በረኻነት ንሱ እዩ። ነፍስና ብቓል ኣምላኽ ሳብ ትሕደስ በረኻዊት እያ። እቲ ብመንፈስና ዘሎ እግዚኣብሔር ከመይ ጌርና ነፍስና ክወረኸም እንገብሮ ክንምሃር ኣለና። ኣብዛ ንእሽተይ ቦታ ብመንፈስ ክነብር ኣይደልን እዩ። ናብ ኣእምሮኻ፣ ናብ ስምዒታትካ፣ ናብ ድሌትካ፣ ናብ ፋይናንስኻ፣ ናብ ዝምድናታትካ፣ ናብ መዘናጊእኻ ክወፅ ይደሊ። ኣብ መወዳእታ ድማ ብኣኻ ኣቢሉ ዝደመቐ ብርሃን ክረኣይ ይደሊ። ስለዚ ዓለም እቲ ሰብ ኣነ ዝደልዮ ነገር ኣለዎ ክትብል ትኽእል ሓደ ሰብ ንኣምላኽ ውዳሴ ዝህቦ። ስለዚ ሮሜ 6 ግን ሽዑ ሮሜ 6 ንርእስኻ ካብ ሓጢኣት ሞይትካ ንጽድቂ ህያው ኢኻ ኣስተውዕል ዝብል ቃል መስርሕ ኣእምሮኻ ስለ ዝኾነ እየ ዝፈትዎ። ስለዚ ኣብ ሮሜ 6:2 ንሓጢኣት ሞይትካ ክትብል ትኽእል ኢኻ። ግን ሽዑ ሮሜ 6:11 ከምዚ ይብል፣ ስለዚ ሕጂ ሞትካ ንሓጢኣት ከም ዝሞትካ እመን ሕሰብ። ስለዚ ንሓጢኣት ሞይታ ክንብል ኢና። ብዛዕባ ብክርስቶስ ሓራ ምዃን ዝገልጽ መዝሙር ንዝምር ኢና። ድሓር ግን ሓጢኣት ንፈርሕ ወልፊ ኣለና ንብል። ንሕና እዚ ኢና፣ ንሕና ንሱ ኢና፣ እዚ ክሓልፎ ኣይክእልን እየ፣ እዚ ኣዝዩ ከቢድ እዩ። ኣነ ነዚ ክስዕሮ ስለ ዘይንኽእል ኣብቲ በረኻማ ከባቢ ተዓፂና ንጸንሕ። ኣምላኽ ከም ዝሓስቦ ክንሓስብን ኣምላኽ ዝብሎ ክንዛረብን ክንጅምር ኣለና። እዚ ድማ በረኻ ብቕልጡፍ ክንሓልፍን ኣብ መብፅዓታት ኣምላኽ ክንነብርን ክንጅምርን ክሕግዘና እዩ። ብሓገዝ ኣምላኽ ብዙሕ ሓገዝ መንፈስ ቅዱስን ተሓሳስባኹም ክትቆጻጸርዎ ትኽእሉ ኢኹም። ብዙሕ ኣብ መንፈስ ቅዱስ ብምጽጋዕ ኣተሓሳስባኹም ክትቆጻጸርዎ ትኽእሉ ኢኹም። ግን ብጭቡጥ ናይ ሓሳብኩም ዝርዝር ምውሳድ ክሳብ ዘይተምሃርኩም ኣይኾንን። ኣነ ብዛዕባ እቲ ተሓስብዎ ዘለኹም ምሕሳብ እየ ዝብሎ። ኣእምሮ ናብ ዝኸደ ሰብ ይስዕብ። ህይወትኩም እንተዘይፈቲኹምዋ ናብ ገዛኹም ከድኩም ምስ ነብስኹም ኣኼባ ግበሩ። ብዛዕባ እቲ ክትሓስብዎ ዝጸንሕኹም ድማ ሕሰቡ። ኣብ ክንዲ ኣብ ኩሉ ነገር ምውቓስ ምስ ነብስኹም ኣኼባ ግበሩ። ከምኡውን ካብቲ ጨናዊ ኣተሓሳስባኹም ክትገላገሉ ግዚኡ እንተኾይኑ ንነብስኹም ሕተትዋ። ኣሜን። ኣእምሮኹም ኣስተኻኽሉ፣ ኣብ ቅንዑ ነገራት ድማ ኣቕምጥዎ። ትፈልጡ ኢኹም ሓደ ካብቶም ኣዝዮም ፍሉጣት ቅዱሳት መጽሓፍቲ ይመስለና ኣብ ኣእምሮ ክንምሃር ከለና ንጥቀመሉ ንሱ እዩ። ካልኣይ ቆሮንጦስ 10 ካብ ቁፅሪ 4 እስካብ 5 ጽዋር ውግእና ስጋዊ ኣጽዋር ኣይኮነን፣ ጽኑዕ ዕርድታት ንምፍራስ ግና ኣብ ቅድሚ እግዚኣብሔር ብርቱዕ እዩ። በዚ ከዓ ነቲ ኩሉ ሓሳብን ፍልጠትን ከም ዝግዛእ ንገብሮ፣ ኩሉ ሓሳባትና ብኢየሱስ ክርስቶስ ትእዛዝ ንምግባር። ስለዚ ኣብ ኣእምሮና ውግእ ከም ዘሎ ንፈልጥ ኢና። ጉጉይ ሓሳባት፣ ምኽንያታት፣ ክልስ ሓሳባት ምስ ቃል ኣምላኽ ዘይስማምዑ መጽሓፍ ቅዱስ ድማ ናይ ምድላይን ናይ ምድርባይን ሓላፍነት ይበና። ሕዚ ናይ ብሓቂ ናይ ባዕልና ሓላፍነት ኣይኮነን። ምክንያቱ ኣብ መንፈስ ቅዱስ ክትገድፉ ምስ ጀመርኩም ክትገብርዎ ዘለኩም ኣምላኽ ጌጋ ሓሳባት ምሕሳብ ክትጅምር ከለኹ ክግንዘቦ ክትነግረኒ እልምነካ ኣለኹ ምባል እዩ። በቃ ጸልዩ ኣምላኽ ኣብ ኩሉ ግዜ ጌጋ ሓሳባት ኣብ ዝሓስበሉ እዋን ክግንዘቦ ግበረኒ። ኮፍ ኢለ ዘይረብሕ ክሓስብ ኣይትፍቀደለይ። ጌጋ ሓሳባት ክሓስብ ከለኹ ክግንዘቦ ግበረኒ። ስለዚ ድማ ከምኡ ክትጽልዩ ምስ ጀመርኩም ክትግንዘብዎ ክትጅምሩ ኢኹም። ከምኡ ምሕሳብ የድልየንን እዩ፣ ከምኡ ክሓስብ የብለይን። እዚ ምስ ቃል ኣምላኽ ዝስማማዕ ኣይኮነን። እቶም ኣብ ኣእምሮና ዘሎ ዕርድታት ዝፈርሱሉ መገዲ ድማ ትጉህ ተመሓራይ ቃል ኣምላኽ ብምዃን እዩ። እዚ ድማ ኣካል ናይቲ ሎሚ ምሸት ኣብዚ ትገብርዎ ዘለኹም እዩ። ኣነ የድንቐኩም እየ ዓርቢ ምሸትኩም ስለ ዝወሰድኩም። ማለተይ ናይ ፓርቲ ለይትኹም ሰሙናዊ ስራሕ ተወዲኡ ኩሉ ዓይነት ነገራት ክትገብሩ ምኽኣልኩም ነይርኩም። ደሞዝኩም ኣብ ዘይረብሕ ነገራት ክተጥፍእዎ ክትወፁ ምኽኣልኩም፣ ወይ ድማ ፈቐድኡ ክትዞሩ ምኽኣልኩም ምዃን ኣይደለኹምን። ወይ ሙሉእ ሰሙን ካብ ስራሕ ስለ ዝደኸምኩም ገዛኹም ክትጸንሑ ምኽኣልኩም። እንሆ ግን ንስኹምን ኣሻሓት ከማኹምን ቃል ኣምላኽ ክተጽንዑን ከተምልኹን ክሳብ ጫፍ ህንፃ ወፂኹም ኣለኹም። የድንቐኩም እየ።
كنقرأكم ألن تسفى خورص أيكونكم جن إذا أب عوض كترامدو أخول أيكونن نقهو تنسيخم قالت توساخ مزنعتي خليكم يو دحريو قالت أليو دحريو زتوسن أملخو نصبحيتو نبيت أختان كيدو من الوقت نصبحيتو مشات نبيت أختان كيدو زمات سامون نبا قلقلوت مفاقر سامون كيدو أب زمات سامون كل حمشتا معلتتات مدبتي تيفي تخطاتلو أباي باركم قال نقري هاللخم أباي فونكم قال نقري هاللخم بقى نتغال كمون أو حاسير جيزي فتصم بستفالي مقدر تحاسبو جمرو رومي معراف عسل تختك وصرخلتا خمزيبل نزع عالم زي أي تمثالو قنت لواتو بمولو أمروخم بمهداس مولو بمولو تغيرو سلازي نبعلوخم مرميركم كتفلتو تخيليخم اتسناين زحقو سنفتسو من زخونة فقاد اكزيابير يغني اللي أنا وني فكركي إرمياس 4 قطرة سرت 4 خمزيبل كسام معازيو خفو حسابا وش تخز نبر فتيه إرمياس 4 سرت 4 كسام معازيو خفو حساب أبوش تخز نبر كفو أبوش تخي سلازي تقدمي تزرخب كوا نجر نإسرائيلاويان تقم كوينوز تسمعني أزيد ما أبركتو غيرو لوميو نبعوت نمبصح أزيو نوح جزي موساد كم أون نمنتا بزحات كاباتهم فاتسيمهم نبعوت بسيحهم زي فلتو كم أون تفلتو دو اتزحزن بزحات سبات ألو بإياسو زآمنون نام منغس تسامايا زخدون جنك عابز مدر عوت فاتسيمهم زي استماعرو كم تفلتو دو نام منغستا سماي كتكدو قدن كتعوتو يبلكمن بدم كريستوس ديحنكم يخم كرزوخم كتستماعرو جن عوتيد ليكم كمون نخال سب قبو مسكر كتكونو بهيوتهم كسر خري وزلو ومي مسلني آمين سلازتي قدامي نجر كقبر وزراخو نمسائي أوانتاوي رأي كم زينو بروميو كل جزء بزعبة حلوف يزاربو نيروم حلوف هيواتهم نمسايوم زوسن مسيلوهم كمون أبزخ نقرأكم زدلي أبز حالة فنتاي كم زقات أمكم بزي قدس أبز حجو وانا بهيواتكم انتاي كايدالو بزي قدس بمنفس مرأي انت تماهيركم بزي قرم ملكو زدنغ مسائي كيهلوكم زعبتكم حيلي يلن مصحف قدس كم زيبل أب إساياس 11 إياسوس بأذنو سامعون بعينو رئو نقرات كم زي والسنة بمنفس عيني رأيه بمنفس أذن دما سمعه كلاتنا دما أبرئسنا أذني أبرئسنا دما عينتا اللوانا قن منفس أذن عين ونا لنا بتفتراوي عينتنا أب كبابنا زخيد زلو نرئي أب هيوتنا زقات أمنا نرئي بمنفساوي عينتنا جن بزينا عينتي خنرئو زي نخيلينا نرئي بناي امنت التحساس باينا نتمت نحنا دم أملاخ صبو مساي كهلوان يخيليو بل نبل صبو مساي خيلوان خمس خيل دم ما يأمن أب زقرب أوان أب ستاربكس أب قلبوتا أب يوتا نير حانت سبيتي على لياتني قرب كتزاربني جمرت نسادما أنا خلص أجماتين منستري خي صحيفة وزت نجرك نير نسادما خلص أجمات أخذ نجرني جمرت أوه نجرك إبلت أب هيوتي أب تحت أوتوبس تدربي اللخو كمون برق سمعتاكو قود أصلا زي دلخو خمزي بالكوان مسكالكو جنصبو ما بيت أنا وين أب تحت أوتوبس تدربي نيري حج جني زورا اللخو آمين صبو أبتحت أوتوبس تدربي اللخو نقرأكي دم أخيلي إلا دوابلت أب حدا بوتا خوفي لأن حدا سبت مساسالي زحزن زان تاخذ نقريا دحر حدا عمد كاب حج حامشت عمد دحر حج 10 عمد زان تأطرأيو زيادة زمررة دما نقدد خيديو مخنياتو أب هيواتا لو تخمت ستسفاصلة زي نبرا أنا دما صبو أملاخ نقرات كأيري خيليو إلى قرب كنقرافتنا نأملاخ تأمن يولكي أب أملاخ تأمن لكي كمون كل جزي زرخ وزنبركو ملس قل عينة من دقوي قل عينة من مخنيتات رأيو قدا فولي نيرو كم أهم زنبرو سبعي نبرن أب تحت أوتوبس تدربي 4 أنقوم ما دما بالعلي أنا برا كابت تحت أوتوبس كتوتس دما زخون حسابي نبرن صبو أنا نتعدد بأوتوبس كزورا وسينا اللخو نسخدم ما خموت قبر تخيل يا أخي جن قال أخنا أقرأكم إذا خال إسابكو سنالكم زخيل نقر يكونن
إذا حسابكم كتوسنوا ዘለኩም ነገር እዩ ኣብ ዘፍጥረት ምዕራፍ 13 ከም ኣብነት ክንርኢ ደስ ይብለኒ ኣብኡ ሓደ ሰብ ንርኢ ኣለና አብርሃም ኩሉ ዝኸሰረ ምስ ናይዚ ግን ካብቲ ዝኸሰሮ ንላዕሉ በፂሑ ቁጠባ ኣምላኽ ዘለኩም ኩሉ ነገር ክትስንዎ ከም እትኽእሉ بعين እምነት ምርኣይ እንተተማሂርኩም ድማ ካብቲ ተስፋ ዝቋፀርኩምዎ ንላዕሊ ክትውድኡ ትፈልጡ ዲኹም ኢዮብ ኩሉ ስኢኑ ከምዚ ዝኣመሰለ ዘስካሕክሕ ሽግር ነይርዎ ኣብ መወዳእታ ድማ ኣምላኽ ካብቲ ዝኸሰሮ እፅፊ ሒብዎ አብርሃም ንወዲ ሓው ሎጥ ዝነበሮ ብምክፋል ባሪኽዎ ነይሩ ድሕሪኡ ድማ ክልቲኦም ኣዝዮም ብልጽጋት ኮይኖም ብዙሓት ከብትን ብዙሓት ዘይስማምዑ ሰራሕተኛታትን ብሓባር ነይሮምዎ እቶም ሰራሕተኛታት ዝስማምዑ ኣይነበሩን ስለዚ ድማ አብርሃም ተበግሶ ወሲዱ ናብ ሎጥ ከይዱ ገባሪ ሰላም ክኸውን ደልየ ልምነካ ኣለኹ ኣብ መንጎና ባእሲ ኣይሃሉ በሎ ኣየናይ ክፋል መሬት ከም እትደሊ ንስኻ ኢኻ ትውስን ኣነ ድማ ዘይትወስዶ ክወስዶ ሕጂ ልክዕ ኣብኡ ቁሩብ ዘገርም ትሑት ኣተሓሳስባ እዩ ዝመስለኒ መጀመርታ ዝደለኹ ክወስድ እየ ምበልኩ ነይረ ዝተረፈ ድማ ክትወስድ ትኽእል ኢኻ ምክንያቱ ኣነ እንተዘይህበካ ዋላ ሓንታ የመሃለወካን አብርሃም ግን ኣምላኻዊ ሰብ ምንባሩ ፍሉጥ እዩ ምናልባት ሓደ ካብቲ ኣምላኽ ምስኡ ቃል ኪዳን ከኣቱ በቲ ዝገበሮ መገዲ ክጥቀመሉን ዝኽእለሉ ምክንያት ክኸውን ይኽእል እዩ ስለዚ ብርግጽ ምዕራፍ 13 ተንቢብኩም ሎጥ ንርእሱ ዝበለጸ ክፋል ጎልጎል ዮርዳኖስ መሪጹ አብርሃም ድማ ተረፍ ክወስድ ግድን ነበረ ስለዚ ኣብ ኣዝዩ ጽቡቕ ቅርጸ ይነበረን ኣብ ቁጽሪ 14 ግን ከምዚ ይብል እግዚአብሔር ንአብርሃም ከም ዝበሎ ሎጥ ካብኡ ምስተፈለየ ዓይንኻ ቆላሕ ኣብል እሞ ካብዛ ዘለኻያ ቦታ ንሰሜንን ንደቡብን ንምብራቕን ንምዕራብን ኣቢልካ ጠምት እዛ ንስኻ እትሪኣ ዘለኻ ኩላ ምድሪ ንዓኻን ንዘርእኻን ክህበካ እየ ኣብ ቁጽሪ 17 ድማ ከምዚ ይብል ተስእሞ እዛ ምድሪ ኪዳ እዛ ምድሪ ንውሓታን ግፍሓታን ንዓኻ ክህበካ እየ ስለዚ ኣብዚ ክልተ ነገር ይዛረብ ኣሎ ክልቲኦም ብማዕረ ኣገደስቲኦም መጀመርታ ሰሜን ደቡብ ምብራቕ ምዕራብ ረኣዩ ኩሉ ክትሪኦ ትኽእል ድማ ክህበካ ኢሉ ሕጂ ብተፈጥሮኣዊ ዓይንቱ ረኣዮ ይብሎ ከም ዝነበረ ርዱእ እዩ ግን ኣምላኽ ሎም ምሸት ንመጻኢ ረኣዩ እሞ ብእምነት ንህይወትኩም እንታይ ትርእዩ ክብለኩም ከም ዝደሊ ኣምን ነብስኹም ካብ ዕዳ ወጻኢ ናይ ባዕልኹም ገዛ ክትውንን ክትርእይዋ ትኽእሉ ሓዳስ መኪና ሒዝኩምን ዝሓሸ ስራሕ ሒዝኩምን ክትርእይዋ ትኽእሉ ንነብስኹም ንብዙሓት ሰባት በረኸት ክትከውን ክትርእይዋ ትኽእሉ ነብስኹም ሕልምኹም ክትነብሩ ክትርእይዋ ትኽእሉ እቲ ሕልሚ ዝኾነ ይኹን ሕልሚ ኣምላክ ክሳብ ዝኾነ ነቲ ሕልሚ ክትነብርዎ ትኽእሉ ኢኹም ክትርእይዎ ትኽእሉ ዲኹም ክትርእይዎ እንተዘይኪልኩም ፈጺሙ ኣይህልወኩምን ሽዑ ንሱ ዝረኣኻዮ ድማ ክህበካ የበሎ ሕጂ ከድካ ብእግሪ ሰጉም ኪድ ውሰዶ እዚ ማለት ገለ ስጉምቲ ክትወስዱ ኣለኩም ማለት እዩ ሕልሚ ነይሩኒ ወንጌል ንምስባኽ ኣምላኽ ዝሃቦ ሕልሚ ኣምላኽ ኣብ ልበይ ዝተወለደ ነገር እዩ ነይሩ ንመጀመርታ ግዜ ትምህርቲ ዝህብ ካሴት ቴፕ ሰሚዐ ንድሕሪት ኣብ 1976 በቃ ሓደ ሰብ ካብ መጽሓፍ ማርቆስ ሓንቲ ጥቕሱ ኣውፂኡ ዳርጋን ሓደ ሰዓት ሙሉእ ክሰብኽን ኣቃልቦኹም ክሕሉን ምኽኣሉ ኣዝየ ተገሪመ ከምኡውን በቃ እዚ ዝነድድ ድሌት ኣብ መላእ ዓለም ወንጌል ክሰብኽ ኣባይ መፅዩ እዚ ዕሽነት እዩ ነይሩ ኣብቲ እዋን ኣበይ ከም ዝነበርኩ ኣብ ግምት ብምእታው ስለዚ ኣምላኽ ክኸውን ነይርዎ ማለት ኣይኮንኩን ከምኡ ክገብር ዝውሓዳ ተኽእሎ ዘለኒ ሕፂይቲ እየ ነይረ ንበል ስለዚ እግዚኣብሔር ኣብ ልብኹም ንኣእምሮኹም ትርጉም ዘይብሎም ነገራት ከእቱ እዩ ስለዚ ኢኹም ካብቲ ዘይተሓደሰ ኣእምሮኹም ወፂኹም ክትነብሩ ዘይትኽእሉ ኣብ ናይ መንፈስ ኣእምሮኹም ክትነብሩ ኣለኩም ኣምላኽ ንዓኹም ዝኾኑ ተኽእሎታት ከርእየኩም እዩ ነቲ ቓልሚ ሰንበብኩም ግን ንዓኹም ምዃኑ ክትወስድዎ ኣለኩም ነዛ ፍልይቲ ጉጅለ ንገለ ፍሉያት ሰባት ማለት ኣይኮነን ኩሉ ኣብ ቃል ዘሎ መብፅዓ ግን ንዓኹም እዩ ኩሎም ንዓኹም እዮም ኣምላኽ ክባርኸኩም እዩ ዝደሊ ኣምላኽ ክዕብየኩም እዩ ዝደሊ ኣምላኽ ከልዕለኩም እዩ ዝደሊ ኣምላኽ ክጥቀመኩም እዩ ዝደሊ ኣምላኽ ክፍውሰኩም እዩ ዝደሊ ኣሜን ግን ከምኡ ክትርእይዎ ኣለኩም
ቅድሚ ምእማንኩም ድማ ብዛዕ ዓይንኹም ክትርእይዎ ክትጽበዩ ይብልኩምን ብመንፈሳዊ ዓይንኹም ክትርእይዎ ኣለኩም ድሓር ከዓ ኣብ መወዳእታ በዘን ዓይንትኹም ክትርእይዎ ኢኹም ኣብታ ሾሚ ስቴት እትበሃል ሚዝርየ ዝነብር ጽቡቕ ኣብ ቁጠባ ኣምላኽ መጀመርታ ክትኣምንዎ ኣለኩም ብዓይኒ እምነት ረኣይዎ ድሓር ከዓ ኣብ መወዳእታ ብመንፈስ ክትርእይዎ ኢኹም ግን ከዓ ብእምነት እኳ እንተኾነ ኣምላኽ ተዛሪቡኒ ከም ዝሃበኒ ዝኣመንክዎ ጠለብኩ እቶም መብጻዕታት ናተይ ለየ ጠቒሰዮም ሕጂ እውን ኣትየ ነታ መሬት ክውንና ነይሩኒ ሕጂ ምውናን እትብል ቃል መሳጢት ቃል እያ ምኽንያቱ እንተ ኣጽኒዕኻያ ነቶም ሕጂ ዘለዉ ተቐማጦ ምምንዛዕን ድሕሪኡ ነቲ መሬት ሙሳድ ማለት እዩ ስለዚ ኣብታ ምድሪ ተስፋ ጸላእቲ ስለ ዝነበሩ ምጸላእቲ ክገጥሙ ስለ ዘይደለዩ ኣይማእተውን ቅድሚ ምእታዎምን ኣምላኽ ዝበሎም ክወስድዎን ኣምላኽ ብዛዕባ ጸላእቲ ገለ ክገብር እናተጸበዩ ኣብ ዙርያን ኮለል ይብሉ ነይሮም ሕጂ ሓደ መሳጢ ነጥቢ እንሆ ብርግጽ ኣብ 2 ዓመታት ናብ ዶብ ምድሪ ተስፋ በጺሖም ከምኡ እውን ናብ ዘዳግም ምዕራፍ 1 እንተወሲደኩም እዚ ድማ ኣብዚ ሕጂ እዋን ክገብሮ እየ ዝመስለኒ ንሓንቲ ካልአይቲ ናብ ዘዳግም ምዕራፍ 1 ንኺድ ዘዳግም ምዕራፍ 1 ቁጽሪ 20 ኣነ ድማ በልኩኹም ትደጉዓ ኣሞራውያን መጺኹም ኣለኹም ናብቲ እግዚኣብሔር ኣምላኽና ዝህበና እዚ ሙሴ እዩ ዝብሎ ዘሎ እነሆ እግዚኣብሔር ኣምላክኩም እዛ ምድሪ እዚኣ ሃበኩም ደይብኩም ውረስዋ እግዚኣብሔር ኣምላኽ ኣቦታትኩም ዝበለኩም ድማ ኣይትፍርሑ ኣይትሸበሩ በልኩኹም ሽዑ ንስኻትኩም ከዓ ኩላትኩም ናባይ መጺኹም ነታ ሃገር ዝስልሉና ቅድሜና ሰባት ንስደድ ተመሊሶም ክነግሩና በየናይ መንገዲ ከም ንድይብ ናበየናይ ከተማታት እውን ከም ንኣቱ እቲ ነገር ባሕ ሓበለኒ ስለዚ ኸካብ ነገድ ሓደ ሰብ 12 ሰባት ካባኻትኩም ወሰድኩ እዚዮ 12 ሰለይቲ ንብሎ ንመሬት ተስፋ ንምፍታሽ ዝኣተው ብርግጽ ድማ ቁጽሪ 25 ከም ዝትብል ካብ ፍረ መሬት ኣብ ኢዶም ወሲዶምን ናባና ከዓ ኣምጽእዎ መልሲ ድማ ነገሩና እታ እግዚኣብሔር ኣምላኽና ዝህበና ምድሪ ጽብቕቲ እያ ኢሎም ቁጽሪ 26 ረኣዩ ንስኻትኩም ግና ክድይዎ ኣይፈተኹምን ኣብ ልዕሊ ትእዛዝ እግዚኣብሔር ኣምላክኩም እውን ዓመፅኩም ሕጂ ነዚ ኩሉ ክብል ግዜ ይብለይ እንድሒረ ግን ንሳቶም ድማ ጽቡቕ ሕጂ ክንድይብ ኢና ኣምላኽ ድማ ይፋሉን ሕጂ ክትኣትዉ ኣይትፈትኑ በለ ምኽንያቱ ኣነ ሕጂ ምሳኹም ኣይኮንኩን ምስ በልኩኹም ክትከዱ ነይሩኩም ከምኡ ድማ ሽዑ ኣብ ዶብ ምድሪ ተስፋ ነበሩ እግዚአብሔር ኣትዮም መሬት ዝውንኑ ሕጂ እቲ ግዜ እንትብሎም ኣይ ኣተውን አንጻር እግዚአብሔር ዓመፁ ተወሳኽ 38 ዓመት ድማ ኮለል በሉ ኣብ በረኻ ወፂኦም ብዙሓት ካብኣቶም ድማ ኣብኡ ሞይቶም ሕጂ ሎም ምሸት ንእሽተይ ትምህርቲ ከምረኩም ደልየለኹም ኣምላኽ ምስ ሓደ ነገር ክትገጥሞ ግዚኡ ኣኺሉ ክብለካ ከሎ ኣምላክ ክነግረካ ከሎ ምስ ሓደ ነገር ክገጥሞ ግዚኡ ድሕሪኡ ንዑ ንምግጣም ኣብ ቅብዓት ኣሎ ክሳብ ዝያዳ ሙቹ ግዜ ድማ ከተጥፎ ኣይትኽእልን ኢኻ ወይ ቀሊል ክኸውን እዩ ኢልካ ብትሓስበሉ እዋን ወይ ድሉው ኮይንካ ዝስማዓካ ግዜ ሽዑ ክትውስን ትኽእል ኢኻ ነዚ ምጽዋት ደኺመ ኣለኹ ገጥሞ እየ ዝብል ግምት ኣለኒ ኣምላኽ ኣብቲ ግዜ እቲ ቅብኣት ዘይረኽቦ ክትረኽቡ ትኽእሉ ኢኹም ኣምላክ ኣብ ህይወትና ንዘለው ነገራት ምዝትንክፍ ክንመሃር ኣለና ብዕቱብ ክንወስዶ ከም ዘለና እዩ ኣምላኽ እቲ ሕማቕ ኣተሓሳስባኹም ይገጥም ከም ዘሎ ትፈልጡ እንተኮይንኩም ሽዑ ግጠምዎ ብዛዕባ ይቕረ ዘይምባል ኣምላኽ ምሳኹም ዝገብሮ ርክብ እንተፈሊጥኩም ሽዑ ግበርዎ ንሰባት ይቕረ ምባል ክሳብ ክንደይ ከቢድ ምዃኑ ገለ ዕሽነት ዝመልኦ መምኽኔት ኣይትግበሩ ዝኸበደ ነገር ንሰባት ምጽላይ እዩ እዚ ካብ ንሰባት ይቕረ ምባል ኣዝዩ ዝኸበደ እዩ ይቕረ ምባል ምስ ጽልእን ምሕረትን ቂምን ክነጻጸር ከሎ ቀሊሉ ኩሉ ግዜ ድማ በቲ መርዚ ምምላእ እዩ ኣምላኽ ብዛዕባ ዘለኩም ሓደ ልምዲ ዝገጥመኩም እንተኮይኑ ንሱ ድማ ኣናዊ ልምዲ እንተኮይኑ ኣምላኽ ኣጻብቱ ኣንቢሩሉ እንተሃልዩ ሽዑ ክትገብርዎ ከም ዘይትኽእሉ እኳ ምሕሳብ ኣየድልየኩምን እዩ ምኽንያቱ ኣምላኽ ንኹሉ መገዲ ናብ ዓወት ክትከዱ ኣቕሚ ከይሃበኩም ብዛዕባ ሓደ ነገር ፈጺሙ ኣይገጥመኩምን ግን ክተኣምንዎ ኣለኩም ዘጋጠመኩም ነገር ብዘየገድስ ከምቲ ኣምላኽ ዝደልዮ መንገዲ ምሕሳብ እንተተማሂርኩም ዓወት ክትረኽቡ ትኽእሉ ኢኹም ጀምስ ካብ ኒውዮርክ ኣውደ ውግእ ኣእምሮ ትብል መጽሓፈ ሓጋዚ መሳርሒ ኮይና ረኺበያ ነዚ ምስክርነት ድማ ይጽሕፎ ኣውደ ውግእ ኣእምሮ ኣንቢበ ወዲኤ ብሓቂ ምስ ኣምላኽ ዘለኒ ርክብን ንዑ ዘለኒ ተወፋይነትን ክጥምት ኣተባብዑኒ
ንመብዛሕትኡ ህይወተይ ምስ ወልፊ ኣልኮላዊ መስተን ሓሽሽን ክቃለስ ጸኒሐ። ነዛ መጽሓፍ ምንባብ ሓድሽ ኣተሓሳስባን ሕጉስን ጥዑይን ህይወተይ ዝዕቀበሉ መሳርሕትታትን ሂቡኒ ብመንፈስ ቅዱስ። እዚ ብምሃዙትን መሳርሕትን ጆይስ ማየር ሚኒስትሪ እናተሓገዘ ዝቐርበልኩም መደብ እዩ።